ዶክተር ሳሙኤል ሓድሽ ይበሃል። ኣብ ኢስት ኣፍሪቃ ሜዲካል ሰንተር ከም ሓፈሻዊ ሓኪም ኮይነ ይሰርሕ ኣለኹ ማለት እዩ። ኣብ ቡንጋ ብራንች ኣለኹ ሕጂ ማለት እዩ። ሎማዓንቲ ክንዘራረበሉ መዲብና ዘለና መደብ ብዛዕባ ሕማም ሽኮር ወይ ከዓ ዲያቤትስ እዩ ክኸውን። ሓፈሻዊ ሕማም ሽኮር እንታይ እዩ ክንርኢ ኢና። ክንደይ ዓይነታት ሕማም ሽኮር ኣለዉ? ጠንቂ እቲ ሕማም ሽኮር እንታይ እዩ? ሕማም ሽኮር ዝተጠቕዐ ሰብ ከ እንታይ ምልክታት የርኢ? ንፍወስኡ ኸ እንታይ ክገብር ኣለዎ? ብሕክምና እንታይ ፍወሳ ይካየድ? እቲ ሕሙም ክገብሮ ዘለዎ ነገራት እንታይ እዩ? ብዛዕባ እዚ ኩሉ ክንርኢ ክንፍትን ኢና ሎማዓንቲ። ሕማም ሽኮር ክንብል ከለና መጀመርያ ከም ሓፈሻዊ መብርሂ ክኾነና ዝኾነ መግቢ ምስ በላዕና፣ ብፍላይ እቶም ካርቦሃይድሬትስ ዝበሃሉ ማለት እዩ፣ ናብ ኣካላትና ብኣፍና ምስ በላዕና ማለት እዩ፣ ምሕቓቕ መግቢ ብኣፍ እዩ ዝጅምር። ሽዑ ናብ ከስዐ፣ ቀጢን መዓንጣ፣ ገፊሕ መዓንጣ እንዳበለ ከይድ ኣብ መወዳእታ ናብ ግሉኮስ ዝበሃል ዝተዳቐቐ ባእታ እዩ ዝውዳእ ማለት እዩ። እዚ ግሉኮስ ዝበሃል ሕጂ ክንሰርሕ፣ ክንዛረብ፣ ክንንቀሳቐስ ንጥቀመሉ ነዳዲ ኣብ ኣካላትና እዩ። ሕጂ እዚ ሕጂ ብኸመይ ኢና ንጥቀመሉ እንድሕር ኢልና፣ ካብቲ ስርዓት ምሕቓቕ ናብ ደምና ተመጽዩ ምስ ኣተወ፣ ካብ ደምና ናብ ዋህዮታት ኣትዩ እዩ ተቓጺሉ ሓይሊ ክህበና ዝኽእል። ንኽኣቱ ግን ኢንሱሊን ዝበሃል ሆርሞን የድልዮ። እዚ ኢንሱሊን ዝበሃል ሕጂ እንታይ ስርሑ ማለት እዩ? ካብ ደም ናብ ዋህዮ ግሉኮስ የእቱ። ሕጂ እዚ ኢንሱሊን እንድሕር ብግቡእ ዘይሰርሕ ሃልዩ ወይ እንድሕር ዘይሃልዩ፣ እዚ እቲ ሕማም ሽኮር ንብሎ ዘለና። ብኸመይ ከምዚ ኮይኑ እንድሕር ክንብል ኮና፣ ሕጂ ናብቲ ጠንቂ ኢና ክንመጽእ። ቆስጠ ትበሃል ኦርጋን ኣላትና ኣብ ኣካላትና። እዛ ቆስጠ ሕጂ ነዚ ኢንሱሊን ዝበሃል ነዝዒ እያ ተንዝዕ ማለት እዩ። ሕጂ እዛ ቆስጠ ትበሃል ብዝኾነ ይኹን ብሕማም ክኸውን ይኽእል፣ ብዝተፈላለዩ ጠንቅታት ካብ ስራሕ ወጻኢ እንድሕር ኮይና፣ እቲ ኢንሱሊን ኣይስራሕን ኣሎ ማለት እዩ። ወይ ከዓ ኢንሱሊን ተሰሪሑ ከሎ ብግቡእ ስርሑ ዘይሰርሕ እንድሕር ሃልዩ፣ እቲ ሽኮር ካብ ደምና ኣይእለን ኣሎ ማለት እዩ። ሕጂ ሓፈሻዊ ከምቲ ዝበልናዮ ኢንሱሊን ንግሉኮስ ካብ ደም ናብ ዋህዮ ልክዕ ከም መፍትሕ ኮይኑ ኣገልጊሉ እዩ ዘእትዎ። ስለዚ ኣብ ደምና እቲ ግሉኮስ ምስ መጸ ናብ ዋህዮ ምስ ኣተወ ተቓጺሉ እቲ ዘድልየና ሓይሊ ይህበና ማለት እዩ። ሕጂ ብከም ዝበልናዮ ብዝተፈላለየ መገዲ እዚ ግሉኮስ ናብቲ ዋህዮ ክኣቱ እንድሕር ዘይክኢሉ ሕማም ሽኮር ኣለዎ ንብሎ ንሓደ ሰብ ማለት እዩ። ሕጂ ሕማም ሽኮር ክንብል ከለና ቃል ብቓሉ እንታይ ማለት እዩ? ኣብ ደም ዓቐን ናይ ሽኮር ልዕሊ እቲ ኖርማል ክኸውን ከሎ ማለት እዩ። ሕጂ ብሓፈሻ ብዙሕ ዓይነታት እዮም ዘለውና ሕማም ሽኮር። ንሎማዓንቲ ንሪኦምን ዝያዳ ኮመን ዝኾኑ ግን ሰለስተ እዮም። እሶም ከዓ ታይፕ 1፣ ታይፕ 2 ንብሎ፣ ኣብቲ ግዜ ጥንሲ ዝረአ እቲ ጀስቴሽናል ዲያቤትስ ንብሎ፣ ሰለስቲአን ኢና ፎካስ ጌርና ክንርኢ ሎማዓንቲ። እቲ ታይፕ 1 ንብሎ ዓይነት ሽኮር መብዛሕትኡ ግዜ ኣብ ቆልዑ ዝረአ እዩ። እቲ ጠንቂ ናይዚ ሕጂ ኣውቶ ኢሚዩኒቲ እዩ። ኣውቶ ኢሚዩኒቲ ክንብል ከለና ከመይ ማለት እዩ? ኣካላትካ ንገዛእ ኣካላቱ ከጥቅዕ ከሎ ማለት እዩ። ማለት ሕጂ ስርዓት ምክልኻል ኣለና ውሽጥና። እዚ ስርዓት ምክልኻል ሕጂ ንብደገ ዝመፁ ንኽቐትል እዩ ስርሑ። ዝተፈላለየ ምኽንያት ግን ነቶም ኣብ ውሽጢ ኣካላትካ ዘለዉ ከም ዝበልናዮ ቆስጠ ኣብ ናይ ሽኮርያ ተመፂና ንቆስጠ ማለት እዩ የጥቅዕዋ። ነቶም ኣይለትስ ዝበሃሉ ዋህዮታት ይቐትልዎም ማለት እዩ። ሕጂ እዚኦም ተጠቂዖም ካብ ስራሕ ወፃእ እንድሕር ኮይኖም ኢንሱሊን ኣይንሰርሕን ኣለና ማለት እዩ። ሕጂ እዚ ታይፕ 1 ዝበሃል መብዛሕትኡ ግዜ ኣብ ቆልዑ እዩ ዝረአ። እቲ ቀንዲ ጠንቁ ሕጂ እንታይ ማለት እዩ? እታ ቆስጠ ካብ ስራሕ ወፃኢ ትኸውን ኣላ ማለት እዩ። ቆስጠ ካብ ስራሕ ወፃኢ እንድሕር ኮይና ከዓ እቲ ኢንሱሊን ዝበሃል ነዝዒ ኣብ ደምና የለን። እቲ ነዝዒ ተዘይሃልዩ ከዓ ሽኮር ናብ ዋህዮ ክኣቱ ኣይክእልን እዩ ማለት እዩ። እሱ ጥራይ ከእትዎ ዝኽእል። መብዛሕትኡ ግዜ እዚ ታይፕ 1 በዚ ዝበልናዮ ኣውቶ ኢሚዩኒቲ እዩ ዝጅምር ማለት እዩ። ሳሕቲ ግን ጠንቁ ከዓ ዘይክፍለጥ ይኽእል እዩ። ልዕሊ 70% በዚ ኣውቶ ኢሚዩኒቲ እዩ። እቶም ዝተረፉ ግን ዘይፍለጥ ከ ኣሎ፣ ጠንቁ ብምንታይ ከም ዝጅምር ኣይፍለጥን እዩ ማለት እዩ። ሕጂ ኣብ ቆልዑ እዩ ዝረአ ኢና ንብሎ፣ ሳሕቲ ግን ኣብ ዕብይ ዝበለ ዕድመ እውን ክረአ ይኽእል እዩ። እዚ ከዓ ምንታይ ትፍልልዩ እንድሕርና እዞ ናይ ቆስጠ ማዕረ ክንደይ ተሃስያ ኣላ ምስ ግዜ ክውሰን ይኽእል እዩ ማለት እዩ። ቀልጢፋ ደዋ ኢላ ካብ ስራሕ ወፃእ እንድሕር ኮይና ቆልዑት ከለዉ ውልድ ክብሉ ከለዉ ዝጅምሩ ኣለዉ፣ ኣዋርሕ ምስ ገበሩ ዝጅምሩ ኣለዉ፣ ወይ ኣብ ዓመት 2 ዓመት ኣሎ። እንተዘይኮይኑ ከዓ ልዕሊ ኣብ 20 30ታት እውን እዚ ታይፕ 1 ኢልና ብብዝሒ ኣብ ቆልዑ ንሪኦ፣ እዚ እውን ክንሪኦ ንኽእል ኢና ማለት እዩ። በብቁሩብ እንድሕር ካብ ስራሕ ወፃኢ ኮይና እታ ቆስጠ ማለት እዩ። ሕጂ ኣብቲ ቅልጣፈ ናይቲ ዕንወት እዩ ዝምርኮስ ማለት እዩ። ቀልጢፋ ተዓንያ ቀልጢፉ እቲ ሰብ ኣብ ሽኮርያ ይሕዞ ማለት እዩ። እንድሕር ግዜ ወሲዳ ከዓ ምስ ዓበየ ኣብ ወዲ 20፣ 30፣ ኢቭን 40 ምስ ኮነ ሳሕቲ ክጅምር ይኽእል ማለት እዩ። ሕጂ እንታይ እዩ ጠንቂ እዚ? እዛ ቆስጠሲ ንምንታይ ኣብ ገዛእ ስርዓት ምክልኻል ናይ ኣካላትና ተዓኑ ዘላ ኢልና እንድሕር ሓሲብና፣ መብዛሕትኡ ዘይፍለጥ ጠንቂ እውን ኣሎ ከም ዝበልኩም። መብዛሕትኡ ግን እቲ ከም ጠንቂ ተባሂሉ ዝሕሰብ እንታይ እዩ? ቀዳማይ ነገር ኣብ ከባቢና ዘሎ ማለት እዩ፣ ካብ ኢንቫይሮንመንት ክመጽእ ዝኽእል። እዚ ከዓ ምትሕሓዝ እዩ። ኣብዚኣ ክዳናገር ዘይብሉ ነገር ከም ጠንቂ ምትሕሓዝ እዮም እምበር እዚኦም ዳይሬክትሊ ከምዚ ዘለዎ ሰብ ታይፕ 1 ዓይነት ናይ ሽኮርያ ይሓምም ማለት ኣይኮነን። መብዛሕትኡ እዚ ታይፕ 1 ክንከላኸሎ ከማን ኣይንኽእልን ኢና። ግን ከም ጠንቂ ተባሂሉ ዝጥቀስ እንታይ ኣሎ? እታ ኣደ ልዕሊ 35 ዕድሚኣ እንድሕር ኮይና፣ ኣብቲ ቀዳማይ ዓመቱ ሓደ ቆልዓ ከምዚ ምኽሳዕ እንድሕር ሃልዮ፣ ልዕሊ ዓቐን ገጅፍ እንድሕር ኮይኑ ማለት እዩ። ወይ ከዓ ኣብ ገለገለ መጽናዕቲ ከዓ ናይ ላም ጸባ ምስታይ ምትሓዝ ኣለዎ ይበሃል እዩ። ወይ ከዓ ብብዝሒ ሽኮር፣ ሓደ ቆልዓ ብብዝሒ ሽኮር ዝወስድ እንድሕር ኮይኑ ሓደጋ ናይ ሽኮርያ ናይ ምትሓዝ ክህልዎ ይኽእል እዩ ማለት እዩ። እዚ ሕጂ ካብቲ ከባቢና ክመጽእ ዝኽእል ነገር እዩ። ብሓፈሻ ተወርሳዊ ከዓ ኣለዎ። ብሓፈሻ ተወርሳዊ ዝያዳ ኣብ ታይፕ 2 እዩ ዝረአ። ኣብ ታይፕ 1 ከዓ ብመጠኑ ይረአ እዩ። ሕጂ ወለዱ ታይፕ 1 ዲያቤትስ እንድሕር ሃልዮም ሓደ ቆልዓ 1 ክሳብ 9% ክሓልፎ ይኽእል እዩ ማለት እዩ። 1 ክሳብ 9% ክንብል እንታይ ማለት እዩ? ካብ 100 ሰብሲ፣ ካብ 100 ቆልዑ ዝተወልዱ እቶም ትሽዓተ ክህልዎም ይኽእል እዩ ኢና ንብል ዘለና፣ ወለዶም እዚ ታይፕ 1 ሽኮርያ እንድሕር ሃልይዎም ማለት እዩ። ካልእ ሓውኻ ታይፕ 1 ዘለዎ እንድሕር ሃልዩ 6 ክሳብ 7% ንዓኻ ክህልወካ ይኽእል እዩ ማለት እዩ። ማንታኻ እቲ ሓደ ዓይነት መልክዕ ዘለዎም ማናቱ ማለት እዩ፣ እቶም ኣይደንቲካል ትዊንስ ንብሎም፣ እቲ ሓደ ማንታ ተሃልይዎ እቲ ሓደ ካብ 30 ክሳብ 70% ተኽእሎ ኣለዎ ንክህልዎ ማለት እዩ። ካልእ መድሃኒታት እውን ከስዕቡልካ ይኽእሉ እዮም። እዚ ብዙሕ ኣገዳሲ ኣይኮነን። ሓፈሻዊ ከም ዝበልናዮ ግን እዚ ናይ ታይፕ 1 ዲያቤትስ እዚኦም ሕጂ ጠንቂ ክኾኑ ዝኽእሉ ዝበሃሉ እዮም እምበሪ ብተወርሶ እቲ ሰብ ኣብ ቀረባ እዩ ዝጸንሕ ታይፕ 1 ንኸማዕብል። እዞም ዝበልናዮም ነገራት እንድሕር ተወሲኾሞ ከዓ ብፍላይ ቀንዲ ከዓ እዚ ናይ ቫይረስ ኢንፌክሽንስ ኣብ ግዜ ቁልዕነት፣ ብሓፈሻ እዚ ናይ መዓናጡ ረኽሲ ዘምጽእ ቫይረስ እዩ መብዛሕትኡ ግዜ። ብሓፈሻ ግን ዋላ እዞም ናይ ጉንፋዕ ዘምጽኡ ቫይረስ ክኾኑ ይኽእሉ እዮም። ኣብቲ ናይ ንኡስ ዕድሚኡ ከሎ በዚኦም እንድሕር ተጠቒዑ እሞ ከዓ ኦረዲ ኣብ ቀረባ እንድሕር ጸኒሑ ሽኮርያ ንኽሓምም እቲ ተወርሳዊ ሓሊፍዎ ዝነበረ ዝበልናዮ ሽኮርያ ከማዕብል ይኽእል ማለት እዩ። ከም ዝበልኩኹም ግን እዞም ጠንቂ እዚኦም ኣወጊድና ማለት ሽኮርያ ኣወጊድና ማለት ኣይኮነን። እዚ ታይፕ 1 ከተወግዶ ብጣዕሚ ከቢድ እዩ። ምክንያቱ እቶም ሰባት ኦረዲ ኣብ ቀረባ እዮም ዝጸንሑ። ሕጂ ነዞም ጠንቅታት ከተወግዶም ተፈቲንካ ከተደንግዮ ተኽእሎታት ኣሎ እዩ ዝበሃል፣ ግን ብሓፈሻ ክትከላኸሎ ኣይከኣልን እዩ ታይፕ 1። ንስኻ ትገብሮ ነገርሲ ትሓምም ዶ ኣይትሓምምን ብዙሕ ውጽኢት ዘምጽእ ኣይኮነን። እቲ ታይፕ 2 ንብሎ መብዛሕትኡ ግዜ ኣብ ዓበይቲ ዝረአ እዩ። ናይዚ ጠንቁ ፍሉጥ እዩ፣ ከተወግዶ ከዓ ዝከኣል ዓይነት ሕማም እዩ። ምክንያቱ እቲ ቀንዲ ጠንቁ እንታይ እዩ? ከስዐ እዩ፣ ወይ ከዓ ስብሒ ኣብ ኣካላትካ ክበዝሕ ከሎ ማለት እዩ። እዚ ስብሒ ሕጂ ከም ዝበልናዮ እታ ቆስጠ ኣብዞም ታይፕ 2 ዘለዉ መብዛሕትኡ ግዜ ጥዕይቲ እያ ስራሓ። ነቲ ኢንሱሊን ዝበሃል ሆርሞን ተፍርዮ እያ። ኣፍርያ ናብ ደም ትሰዶ። ኣብ ደም ምስ ከደ ግን እቲ ግሉኮስ ናብቲ ዋህዮ ከእትዎ ምስ በለ እቶም ዋህዮታት ይነጽግዎ ማለት እዩ፣ ኣይቅበልዎን እዮም። ሕጂ እቲ ኢንሱሊን ዝበሃል ነዝሒ ኣሎ፣ ግን ጥዑይ ኣይኮነን ንበሎ፣ ዋላ ብግቡእሲ ኣይሰርሕን እዩ። ስለዚ እዚ ከምዚ ዝገብር ከዓ ሓደ ካብቲ ጠንቂ እቶም ዋህዮ ነዚ ኢንሱሊን ክነጽግዎ ዝገብር ስብሒ እዩ። ሕጂ ሓደ ሰብ ዝያዳ ስብሒ ኣብ ኣካላቱ እንድሕር ኣኪቡ ዝያዳ ነዞም ኢንሱሊን ካብ ስራሕ ወጻኢ ይገብሮም ኣሎ ማለት እዩ። ስለዚ እቲ ታይፕ 2 ዝበሃል ዓይነት ሽኮርያ ቀንዲ ጠንቁ ስብሒ እዩ። ኣብ ኣካላትካ ብብዝሒ ስብሒ እንድሕር ተኣኪቡ ነዞም ኢንሱሊን ከም ግቡእ ከም ዘይሰርሑ ይገብሮም። ስለዚ ከም ግቡእ ተዘይሰሪሖም ከዓ ሽኮር ኣብ ደምካ ይውስኽ ማለት እዩ። እዚ ሕጂ እቲ ታይፕ 2 ንብሎ ዲያቤትስ እዩ። ኣብ ተወርሶ ክንመጽእ ከለና ልዕሊ ታይፕ 1 ታይፕ 2 እዩ ተወርሳዊ ዘለዎ። ወለድኻ እንድሕር ኣብ ስድራኻ ታይፕ 2 ዘለዎም ሃልዩ ካብ 25 ክሳብ 70% ዝኸውን ሪስክ ኣለካ ንስኻ ንክህልወካ ማለት እዩ። ሕጂ ብተወርሶ ዝያዳ መን እዩ እዚ ታይፕ 2? እቲ ጽቡቕ ነገር ግን ታይፕ 2 ከነወግዶ ብጣዕሚ ቀሊል እዩ ክንብሎ ንኽእል ኢና። ምኽንያቱ መብዛሕትኡ ግዜ እቲ ስብሒ እዩ ጠንቂ። ስብሒ ኣብ ኣካላትና ከም ዘይእከብ እንድሕር ጌርና፣ ዋላ ሪስክ ሃልዩና፣ ዋላ ወለድና ታይፕ 2 ዲያቤትስ ሃልይዎም፣ ንሕና ክንከላኸሎ ንኽእል ኢና ማለት እዩ። ከምቲ ቀዲሞ ዝነገርኩም፣ ታይፕ 1 ከምዚ ክንገብር ኣይንኽእልን ኢና። ብዙሕ ትገብሮ ነገር የለን ንኸተወግዶ። ኣብዚ ታይፕ 2 ግን እቲ ናትካ ኣመጋግባ፣ ምንቅስቓስ፣ እቲ ላይፍ ስታይል ናትካ ብጣዕሚ ወሳኒ እዩ። ሕጂ ከመይ ጌርካ ስብሒ ከም ዘይትእክብ ኣብ ኣካላትካ ተፈሊጥካ ነዚ ታይፕ 2 ዝበሃል ዓይነት ሽኮርያ ከተወግዶ ትኽእል ኢኻ ማለት እዩ። ሕጂ እቶም ምልክታት ንብሎም ናይ ሽኮርያ ኩሉ ግዜ ታይፕ 1፣ ታይፕ 2 ዋላ እቲ ጀስቴሽናል ኢልና መወዳእታ ንሪኦ እቲ ምልክታት ኩሉ ሓደ እዩ። እቲ ቀንዲ ጠንቁ ከዓ እንታይ እዩ? ብዝሒ ሽኮር ኣብ ደም እዩ ዘበግሶ። እዚ ብዝሒ ሽኮር ኣብ ደም ብምህላው ሕጂ እቲ ደምካ ይሓፍስ ኣሎ ማለት እዩ። ከምዚ ሓፊስ ልክዕ ከምዚ ሽኮራዊ ተሰቲኻ ማይ ትጸምእ ከምኡ ንሕሰቦ። ደምካ ብሽኮር ብጣዕሚ በዚሕዎ ስለ ዘሎ ማይ ብብዝሒ ትጸምእ ማለት እዩ። ማይ ብብዝሒ ተጸሚእኻ ከዓ ማይ ብብዝሒ ክሰቲ ኢኻ። ማይ ብብዝሒ ተሰቲኻ ከዓ ብብዝሒ ክሸይን ኢኻ ማለት እዩ። ኣካላትካ ከዓ ይጠሚ እዩ። ምክንያቱ እቲ ሽኮር ኣይጥቀመሉን እዩ ዘሎ፣ ናብ ዋህዮ ኣትዩ ስለ ዘይቃጸል ዘሎ። ስለዚ ከም ዝጠመኻ እዩ። ዋላ ሽኮር ኣብ ደምካ እኹል ከሎ ግን ስለ ዘይጥቀመሉ ዘሎ ኣካላትካ ጥሜት ክስማዓካ እዩ። ብብዝሒ ጥሜት ይስማዓካ፣ ብብዝሒ ትበልዕ ማለት እዩ። ሕጂ እተን ቀንዲ ምልክታት እንታይ እየን? ልዕሊ ዓቐን ምጽማእ፣ ልዕሊ ዓቐን ምጥማይ፣ ልዕሊ ዓቐን ሽንቲ ማይ ምሻን፣ ልዕሊ ዓቐን ከዓ ምብላዕ ማለት እዩ ዝኸውን ዘሎ። ሕጂ ኣብ ቆልዑ ዝያዳ ሕጂ እንታይ ይረአ? ኣዴታት እንታይ እየን ዘስተብህላ? ቆልዓ ምስ ሸነ ጻጸ እንድሕር ነቲ ሽንቲ ይዓስልዎ ሃልዮም፣ ሕጂ ብልምዲ ከምኡ እዩ ዝበሃል፣ የለልዮ እየን። ሽኮር ኣለዎ ማለት እዩ ኢለን። ብጣዕሚ በላሕቲ እየን መብዛሕትአን ኣዴታትና። ሽኮር ክህልዎ ክእሉ ኢለን ባዕለን እውን ይጥርጥራ እየን። ሕጂ ልክዕ ዋላ ኣብ ሽኮር ደም ይበዝሕ፣ ልክዕ ኣብ ኣካላትካ በዚሑ ስለ ዘሎ ብሽንቲ ከዓ ይጓሓፍ ልዕሊ ዓቐን ስለ ዝኾነ ማለት እዩ። ሓፈሻዊ እቲ ምልክት እዚ እዩ። ደሓር ግን ምስ ምርኣይ ዓይኒ ምትሓዝ፣ ዓይኒ ድኻም ክህሉ ይኽእል እዩ። ተደጋጋሚ ቁስሊ ምሕማም፣ ዘይሓዊ ረኽሲ ክህልወካ ይኽእል እዩ። እዚ ኩሉ ምስቲ ድሕር ኢልና ንሪኦ ሳዕቤናት ናይ ሽኮርያ ዝተሓዝ ምልክታት እውን ክህሉ ይኽእል እዩ። እቲ ቀንዲ ናይ ታይፕ 1 ናይ ታይፕ 2 ምልክት፣ ሕጂ ኣብ ምልክታት እንታይ እዩ ዝኸውን ዘሎ ፍልልዮም ማለት እዩ። ኣብ ታይፕ 1 እንድሕር ኮይኑ ቅልጡፍ እዩ መብዛሕትኡ ግዜ፣ ምክንያቱ እታ ቆስጠ ካብ ስራሕ ወፃኢ ትኸውን ኣላ እንዲና ንብል ዘለና። ሕጂ እዚ ምልክታት ቀልጢፉ ኣብ ሰሙናት ብሓንሳእ ናብቲ ዝኸፍአ ደረጃ እውን ክበጽሕ ይኽእል እዩ። ኣብ ዓበይቲ ግን ቀስ እንዳበለ ግዜ ይህበካ እዩ። ሕጂ እቲ ቀንዲ ትፍልልዩ እዚ እዩ። ኣብ ቆልዑ ቅልጡፍ እዩ፣ ሓደገኛ እዩ። ኣብ ዓበይቲ ከዓ ግዜ ይህበካ እዩ፣ ቀስ ኢሉ እቲ ምልክት ዝህብ ማለት እዩ። ብኸመይ ኢና መርመራ ናይ ሽኮር ንገብር እንድሕር ክንብል ኮይንና ከዓ መጀመርያ ሰብ እዞም ምልክታት ምስ ኣርኣየ ክኸውን ይኽእል እዩ፣ ወይ ከዓ ኣጋጣሚ ብኻልእ ሕማም ሕክምና ምስ መጸ ሃንደበት ዝገበርካዮ መርመራ እውን ክኸውን ይኽእል እዩ ማለት እዩ። ሕጂ እቲ ንምርምረሉ ሕጂ ሰለስተ ዓይነት እዩ ዘሎ። እቲ ቀዳማይ ፋስቲንግ ብላድ ሽገር ንወስዶ ማለት እዩ። እዚ ከዓ ከመይ ማለት እዩ? እቲ ሰብ ብውሕዱ ን8 ሰዓት መግቢ ከይወሰደ ይሓድር ማለት እዩ። እንታይ ኢና ንብሎም ሕጂ ንሕና? መግቢ ከይበልዑ ይሓድሩ፣ ንጎሆ መጺኦም መርመራ ገብሩ ማለት እዩ። እዚ ሕጂ እቲ ዓቐን ትወስዶ እቲ ናይ ሽኮር እዩ። እቲ ዓይነት ሽኮር ኢና ንወስድ። ከምዚ ክብለኩም ዝጸናሕኩ እቲ ቀዳማይ ትወስዶ መግቢ ከይበልዑ ምስ ሓደሩ ዝግበር መርመራ እዩ። እዚ ሕጂ ንጎሆ መግቢ ከይበልዑ ንጎሆ ትወስዶ ዓይነት መርመራ እዩ። እቲ ካልኣይ ኣብ ዝኾነ ግዜ ማለት እዩ። መግቢ በሊዑ ክኸውን ይኽእል ኣቐዲሙ፣ ዘይበልዐ ክኸውን ይኽእል፣ ዝኾነ ግዜ ምስ መጸ ቸክ ትገብሮ ማለት እዩ። እቲ ካልኣይ ከዓ እቲ ሳልሳይ ማለት እዩ። መግቢ ከይበልዐ ምስ ሓደረ ዝተወሰነ ግሉኮስ ኣሎ ንኸምኡ ኢሉ ዝዳሎ ትህቦ ምሽ፣ ድሕሪ 2 ሰዓት ጸኒሕካ ትዕቅኖ። ኣብ ውሽጢ ሕጂ እቲ ቀንዲ ትፍልለይ ሕጂ እቲ ዓይነት መርመራታት እዩ እዚ። እታ ንጥቀመላ ማሽን ቀላል ማሽን እያ፣ ግሉኮሜተር እያ ትበሃል። እዛ ንሪኣ ዘለና እያ። እዚኣ ሕጂ እታ ማሽን እያ። እዚ ስትሪፕ ይበሃል። እዞም ሽኮርያ ዝሓመሙ ምስኦም ግድን ክሕዝዎ ዘለዎ መሳርሒ ክንብሎ ንኽእል ኢና። እዚኣ ሕጂ እታ ስትሪፕ ኣብዚኣ ትገብራ ኖርማል እያ። ኒድል ኣሎ እዚ፣ ዝኾነ በዚኣ ላንሰት ጌርካ ደም ኣውፅእ ኣቢልካ ካብዚኣ ወሲድካ እያ ትግበር። እዚኣ ሕጂ እቶም ሕሙማት ኣብ ገዛ ባዕሎም ክገብርዋ ዘለዎም መርመራ እያ። ኣብ ሕክምና እውን እዛ መርመራ እዚኣ ኢና ንገብር። ሕጂ ከም ዝበልናዮ ከምዚ ክንጠቕሶ ዝጸናሕና ምልክታት ተሃልይዎ ንሓደ ሰብ ሽኮር ኣለዎ ኢልካ እንድሕር ጠርጢርካ እዘን መርመራ እዚአን ትገብር ማለት እዩ። ሕጂ በብዓቐኑ ኣለዎ። እቲ ከይቆረስካ ዝግበር መርመራ እቲ ዓቐን ሽኮር ሕጂ ናይ ሓደ ጥዑይ ሰብ ንብሎ 70 ክሳብ 140 ሚሊግራም ፐር ደሲሊተር እዩ። ኣብዚ ሕጂ ሓፈሻዊ ብፍላይ ነዞም ሽኮርያ ዘለኩም ሰብ ክበርሃልኩም ዘለዎ ክልተ ዓይነት መዐቀኒ እየን ዝጥቀማ እዘን ማሽን። ሚሊግራም ፐር ደሲሊተር ክኸውን ይኽእል እዩ ወይ ከዓ ሚሊሞል ፐር ሊተር ክኸውን ይኽእል እዩ። ሕጂ እቲ ቁፅሪ ክትሕዝዎ እውን የገድሰኩም እዩ። ምክንያቱ ኩሉ ግዜ ዓቐን ከመይ ኣሎ ክትፈልጡ እንታይ ኢልኩም እውን ክርዳእኩምን መድሃኒትኩም ባዕልኩም ኣጃስት ክትገብሩ ክትክእሉ እቲ ዝቐለለ ነገር ስለ ዝኾነ ማለት እዩ። ሕጂ እታ ሚሊግራም ፐር ደሲሊተር፣ ሚሊሞል ፐር ሊተር ክልቲኡ ዓቐን ክትነግር ትኽእል እያ። ዝተፈላለያ ማሽን እየን፣ ክትቅይሮ ትኽእል ኢኻ። ብዙሕ ሰብ ግን ይሽገር እዩ። እታ ኮመን ንጥቀመላ እታ ሚሊግራም ፐር ደሲሊተር እያ። እታ ሚሊሞል ፐር ሊተር እንድሕር ኮይኑ እንታይ ኢኻ ትገብሮ? ብ18 ኢኻ ተርብሖ። ነቲ ሚሊሞል ፐር ሊተር ዝመፀልካ ዓቐን ብ18 ተርብሖ፣ ናብ ሚሊግራም ፐር ደሲሊተር ይመፀልካ ማለት እዩ። ሕጂ መብዛሕትኡ ግዜ እታ ሕጂ ብሚሊግራም ፐር ደሲሊተር ኢና ክንዛረብ፣ እሳ እታ ኮመን ንጥቀመላ። ሕጂ እቲ ከይቆረሰ ሓዲሩ ትምርምሮ ዘለኻ፣ ካብ 126 ንላዕሊ እንድሕር መፂልካ እዚ ሰብ እዚ ሽኮርያ ሓሚሙ ኣሎ ትብል ማለት እዩ። እቲ ሃንደበት ኣብ ዝኾነ ግዜ ንሓደ ሰብ ወሲድካ ትገብሮ ከዓ ካብ 200 ንላዕሊ እንድሕር ኮይኑ እዚ ሰብ ሽኮርያ ኣለዎ ትብል ማለት እዩ። ማስ ብሓንቲ መርመራ ግብር ኣቢልካ ትድምድሞ ኣይኮነን፣ ካልኣይ ትደግም ኢኻ። እተን መዐቀኒታት ግን እዚአን እየን ብሓፈሻ። እዚ ሕጂ ሽኮርያ ዘለዎ ሰብ እዘን ዝበልኩም ቁፅሪ እዚአን እየን። ቅድመ ሽኮርያ ንብሎ ከ ኣሎ። ሽኮርያ ሙሉእ ሙሉእ ኣይሓመመን፣ ግን ኣብ ሪስክ ናይ ሽኮርያ ኣሎ ማለት እዩ። እቲ ዓቐን ሕጂ ከመይ ይመፀልካ? እታ ጾሙ ሓዲሩ ዝበልናያ ፋስቲንግ ብላድ ሽገር 100 ክሳብ 125 ሚሊግራም ፐር ደሲሊተር ተኮይኑ ቅድመ ሽኮርያ ኣለዎ ንብሎ ነዚ ሰብ ማለት እዩ። እቲ ኣብ ዝኾነ ግዜ ትወስዳ ከዓ ካብ 140 ክሳብ 199 ሚሊግራም ፐር ደሲሊተር እንድሕር መፅዩ ቅድመ ሽኮርያ ንብሎ። እዚ ሰብ እዚ ሽኮርያ ንኽሕዞ ኣብ ተጠንቀቕ ኣሎ ማለት እዩ። ሕጂ ክገብሮ ዘለዎ ነገራት ብግቡእ ሕክምናዊ ማዕዳ ዘድልዮ ዓይነት ሰብ እዩ ማለት እዩ። ምክንያቱ ድሕሪ ግዜ ሲ ሽኮርያ ከምዕብል እዩ ሰብ እዚ ማለት እዩ። ዝበልናዮ ኣመጋግባ፣ ምንቅስቃስ፣ ብሓፈሻ እኹል ዝኾነ ማዕዳ ካብ ሰብ ሞያ ጥዕና እንድሕር ረኺቡ ግን ከወግዶ ይኽእል እዩ ማለት እዩ። ቀፂልና ንሪኦ ከዓ፣ ሽኮር ምስ ሓመመ ሓደ ሰብ፣ ዘጋጥምዎ ፀገማት እዩ። ሽኮርያ ኣብ ኣካላትካ ዳርጋ ኣብ ኩሉ እዩ ሃስያ ዘውርድ። ሕጂ እንታይ ዓይነት ሃስያ እዩ ዘውርድ ኣብ ኣካላትና ክንሪኦም ክፍትን ኢና። እቲ ቀንዲ ሕጂ እንታይ ኣሎ? ኣብ ሓፂር ግዜ ዘጋጥምን ኣብ ንውሕ ዝበለ ግዜ ዘጋጥምን ኢልና ኢና ክንፈልዮ። እቲ ኣብ ሓፂር ግዜ ዘጋጥም እንታይ እዩ ሕጂ? ግዜ ዘይህበካ ማለት እዩ። ሃንደበት ኢመርጀንሲ እዩ መብዛሕትኡ ግዜ። እዚ ሕጂ ሓደ እንታይ ይበሃል ኣሎ? ዲያቤቲክ ኬቶ ኣሲዶሲስ። እዚ ሕጂ እንታይ ማለት እዩ? መብዛሕትኡ ግዜ ኣብቲ ታይፕ 1 እዩ ዝረአ፣ which means ኣብ ቆልዑ ማለት እዩ። እዚ ሕጂ፣ እቲ ሽኮር እኹል ኣሎ ብደም ኢልና ኢና፣ ናብ ዋህዮ ግን ኣይኣቱን እዩ ዘሎ። ዋህዮ ሕጂ ሽኮር ዘይኣትዎም እንድሕር ሃልዩ፣ ካልእ ምንጪ ናይ ኤነርጂ እዮም ክደልዩ። ስለዚ ናብ ፋት ይኸዱ ማለት እዩ። ስብሒ ሕጂ ተሰባቢሩ ኤነርጂ ክህብ ይጅምር። ስብሒ ክሰባበር ከሎ ግን ኬቶን ዝበሃሉ ቦዲስ ሪሊዝ ዝገብር እዩ። እዚኦም ከዓ ኣሲድ ናይ ደም ይውስኹ እዮም። እዚ ሕጂ ንሓፂር ግዜ ኩሉ ሰብ ይገብሮ እዩ። ምስ ጠመኻ፣ ምስ ጾምካ፣ ገለ ምስ ግዜስ የጋጥም እዩ። ሽዑ ንሽዑ ዋላ ይኹን ድሕሪ መዓልታት ናብዚ ኢኻ ትኣቱ። ናይዚኦም ግን ብብዝሒ እዩ ዘጋጥም። ብብዝሒ ስለ ዝኾነ፣ ምክንያቱ ጠቕላላ ሽኮር ስለ ዘይኣትዎም ኣዝዩ ሓደገኛ ኣሲድ ናይ ደም ይውስኽ። ብጣዕሚ፣ ተምላስ ከጋጥም ይኽእል፣ ሃለዋት ምጥፋእ፣ ምርሃፅ፣ ዋላ ቀጨውጨው፣ ብዙሕ ዓይነት ምልክታት ክህልዎም ይኽእል ማለት እዩ። ክሳብ ሙሉእ ሃለዋቶም ኣጥፊኦም ክመፁ ይኽእሉ እዮም። መብዛሕትኡ ሕጂ ኣብ ቆልዑ እዩ ዝረአ እዚ። ከም መጀመርያ ከማን እዚ እዩ ዝረአ። ቆልዓሲ ብኸምዚ እዩ ዝመፅካ ንሕክምና መብዛሕትኡ ግዜ፣ ምክንያቱ ቀልጢፉ እዩ ፕሮግረስ ዝገብር ስለ ዝበልናዮ ታይፕ 1። እዚ ዓይነት ፀገም ሒዞም ይመፁኻ፣ መርመራ ምስ ገበርካ ሽዑ ናይ ሽኮር ምዃኑ ይፍለጥ ማለት እዩ። ካልኣይ ኣብ ዓበይቲ ተመሳሳሊ የጋጥም እዩ ከምዚ ናይ ቆልዑ። እዚ ናይ ዓበይቲ ግን ፍኹስ ዝበለ እዩ፣ ሓደገኛ ኣይኮነን ከምዚ ናይ ቆልዑ። ልክዕ ኣሲድ ይውስኽ ማለት እዩ ኣብ ደም፣ ግን ደሓን እዩ። ሽኮር ማራ ላዕሊ ይፀንሓካን እዩ፣ ሓፈሻዊ ኩነታቶም እውን፣ ደሓን እዩ። ዝያዳ ኣብ ቆልዑ እዩ ኣዝዩ ሓደገኛ ዝኸውን። ሳልሳይን ኣገዳሲን ከዓ ዋሕዲ ሽኮር ኣብ ደም ወይ ከዓ ሃይፖግላይሰሚያ ንብሎ እዩ። እዚ ሕጂ ሽኮር ዝሓመመ ሰብ ዝመፁ ምልክት ዘይኮነ፣ ሽኮር ሓሚሙ መድሃኒት ዝጀመረ ሰብ ዝመፆ ፀገም እዩ እዚ። ሕጂ ሓደ ሰብ ሽኮርያ ምሽ ይሓምም፣ እቶም ንህቦም መድሃኒታት ሕጂ እንታይ ይስርሖም? ነቲ ሽኮር ካብ ደም ከም ዝእለ እዮም ዝገብርዎ። ሕጂ ልዕሊ ዓቐን መድሃኒት ተወሲድካ፣ ሕጂ ልዕሊ ዓቐን እቲ ሽኮር ኣብ ደምካ ይወርድ። ሽኮር ኣብ ደምካ ተወሪዱ ከዓ ብጣዕሚ ቀታሊ እዩ። ልዕሊ ኣብ ምውራድ ምብዛሕ ኢኻ ትመርፅ፣ ምክንያቱ ምብዛሕ ዕድል ይህበካ እዩ። ተወሪዱ ግን ኣዝዩ ቀታሊ እዩ። እዚ መብዛሕትኡ ግዜ ሕጂ እዞም ሽኮር ከም ዘለዎም ዝፈልጡ ሰባት እዩ ዘጋጥሞም። እዚ ሕጂ ምስ ፍወሳ ናይ ሽኮርያ ዝተሓሓዝ ፀገም እዩ ማለት እዩ። እዚ ሃይፖግላይሰሚያ ንብሎ ብኸምኡ እዩ። ሕጂ ኩሉ ግዜ ብፍላይ ንኣሽቱ እንድሕር ኮይኖም ኩሉ ግዜ ካረሜለ ካብ ጅቦኦም ክፈልዩ የብሎምን፣ ወይ ሽኮር ወይ፣ ብልምዲ እውን ሕብረተሰብና ንቕሓት ኣለዎ። ሽኮርያ ዘለዎ ሰብ ሃለዋቱ እንድሕር ኣጥፊኡ ሽኮር ኣቕሕምዎ ይበሃል እዩ። ምክንያቱ ኣዝዩ ቀታሊ እዩ። እዚ ሃይፖግላይሰሚያ ዝበሃል ዕድል ኣይህበካን እዩ። ሓደ ሰብ ሽኮርያ ዘለዎ ሃለዋቱ እንድሕር ኣጥፊኡ ፀኒሕካ ሽኮር ተቕሒምካዮ ወይ ዝኾነ ከረሜላ ሽኮራዊ ነገር ተሂብካ ህይወቱ ተድሕኖ ኣለኻ። እሱ ተዘይኮይኑ ፀኒሑ ግን ኣይተሃስዮን ኢኻ። እቲ ሽኮር ናይ ደሙ ክውስኽ ይኽእል እዩ፣ በቲ ሓንቲ ግዜ ግን ቀታሊ ኣይኮነን። ቀታሊ ምውሓድ እዩ። ስለዚ እዚ ምውሓድ ከነወግዶ ትኾንና ኩሉ ግዜ ንቕሓት ዘለዎ፣ ብፍላይ እቲ ሽኮርያ ዝሓመመ ሰብ ምልክታት ናይ ምውሓድ ሽኮር ኣብ ደም እንታይ እዩ? ዋላ እቲ ሕብረተሰብ ሓፈሻዊ እውን ንቕሓት ክህልዎ ኣለዎ ማለት እዩ። እቶም ብሰንኪ ሽኮር ዝማፁና ፀገማት ሕጂ እዚኦም እዮም። እዚ ምውሓድ ሽኮር ከም ዝበልናዮ ግን እቶም ሽኮርያ ሓሚሞም መድሃኒት ዝጀመሩ ዘጋጥሞም ፀገም እዩ። ልዕሊ ዓቐን እቲ ሽኮር ይኣልይዎ ኣለዎ ማለት እዩ። እዚ ሕጂ መግቢ ስለ ዘይበልዑ ክኸውን ይኽእል እዩ፣ ልዕሊ ንቡር ምንቅስቃስ ስለ ዝገበሩ ክኸውን ይኽእል እዩ፣ ወይ ከዓ ልዕሊ ዓቐን መድሃኒት ስለ ዝወሰዱ እውን ክኸውን ይኽእል እዩ ማለት እዩ። እቶም ኣብ ነዊሕ ግዜ ዝመፁ ፀገማት ከዓ ኣብ ክልተ ንፈልዮም ሓፈሻዊ። እሶም ከዓ መብዛሕትኡ ግዜ ሽኮር ነቲ ሰራውር ደምና እዩ ማህሰይቲ እዩ ዘምፃሉ። ኩሉ እቲ ምልክታቱ ከዓ ካብኡ ዝብገስ እዩ። ሕጂ ኣብቶም ንኣሽቱ ሰራውር ደም ማይክሮቫስኩላር ንብሎም ወይ ከዓ ኣብቶም ዓበይቲ ሰራውር ደም ሃስያ ምስ ኣውረደ ነናቶም ሳዕቤናት ኣለዉ ብኣካላትና ማለት እዩ። ኣብቲ ፀበብቲ ሻምብቆታት ደም ሃስያ ምስ ኣውረደ ኣብቲ መናድቕ እዩ ሃስያ ዘውርድ። ሕጂ ብዙሕ ሽኮር ሃሳይ እዩ ንባዕሉ፣ ቶክሲክ እዩ ነቶም ዋህዮታት ናይ ሰራውር ደምና። ኣብዚኦም ሕጂ ኣብዞም ንኣሽቱ እንታይ ክንርኢ ንኽእል? ዲያቤቲክ ኔፍሮፓቲ ንብሎ ኣሎ። እዚ ከዓ ኣብ ናይ ስርዓት ሽንቲ ወይ ኣብ ናይ ኩሊት ዘለዉ ክህሰዩ ከለዉ ማለት እዩ። ኩሊት ደሓን ክትህሰ ከላ ንበሎ፣ ብሰንኪ ሽኮርያ ዝመፅእ ኩሊትና ክትትንከፍ ትኽእል እያ። ሕጂ ኣብ ነዊሕ ግዜ ሕጂ ክትከታተሎ ኣለካ። ሽኮር ዝሓመመ ሰብ ኩሊቱ ከመይ ትሰርሕ ኣላ ክትከታተል ኣዝዩ ኣገዳሲ እዩ። ምክንያቱ ካብተን ብቐንዲ ዝጥቅዓ ኦርጋንስ ናይ ኣካላትና ስለ ዝኾነት ቸክ ክትገብር ኣለካ። ናቱ መርመራታት ኣለዎ፣ ፅኒሕ ኢልና ደሓን ክንሪኦ ኢና። ካልእ ዲያቤቲክ ኒውሮፓቲ ዝበሃል ኣሎ። እዚ ከዓ ኣዝዩ ኮመን ዝኾነ ሳዕቤን ዝመፅእ እዩ። እዚ ሕጂ እቶም ነርቭስ እዮም ዝትንከፉ ዘለዉ ማለት እዩ። ብሰንኪ ሽኮር ዝመፀ እቶም ነርቭስ፣ እቶም ንዕኦም ዝምግብዎም ሰራውር ደም ካብ ስራሕ ወፃእ ምስ ኮኑ እቶም ነርቭስ ከዓ ይህሰዩ ማለት እዩ። እዞም ናይ ነርቭስ ምህሳይ ሕጂ ብጣዕሚ ሃሳይ ዝኾነ ሳዕቤን እዩ ዘለዎ ብኣካላትና። እንታይ ክመፅእ ይኽእል እዩ? ሕጂ ነርቭ እንድሕር ዘይሃልዩ፣ ነርቭ ስርሑ ኩሉ ግዜ ከባቢ ምቁፅፃር እዩ። ማለተይ ቃንዛ ክኸውን ይኽእል፣ ናይ ተምፕሬቸር ዲፈረንስ፣ ዝሓሊ ቁሪ፣ ነርቭ ተዘይሃልዩካ እዚ ኩሉ ኣይስማዓካን እዩ። ሕጂ እዚኦም ካብ ስራሕ ወፃእ እንድሕር ኮይኖም ሓደ ሰብ እንዳኸደ መስማር ዋላ ሙሉእ ንእግሩ ኣትይዎ ኣይፍለጦን እዩ ማለት እዩ። ቃንዛ ኣይስምዖን እዩ። እዚ ሕጂ ካብቲ ቀንዲ ሓደገኛ ዝገብሮ ንሽኮር እዩ። መብዛሕትኡ ሰብ ከዓ ካብቲ ቀንዲ ብብዝሒ ሽኮር ተኮይኖም እግሮም ክቁረፁ ንርኢ። ካብቲ ቀንዲ ኮንትሪቢዩቲንግ ፋክተር እዚ ኒውሮፓቲ እዩ ማለት እዩ። እቲ ነርቭ ኣይሰርሕን እዩ። ነርቭ ተዘይሰሪሑ ከዓ ጥንቃቐታት የለን። ተተሃሪምካ ንእሽተይ ኣይትሪኣን ኢኻ እግርኻ። ምስ ግዜ ናብ ረኽሲ ትምዕብል ማለት እዩ። እቲ ሳልሳይ ሬቲኖፓቲ እውን ኣሎ፣ ናይ ዓይኒ ፀገም ማለት እዩ። ዲያቤቲክ ሬቲኖፓቲ ንብሎ፣ ሬቲና ኣብዚ ናይ ውሽጢ ዓይኒ ዝርከብ እዩ። እዚ ከዓ ልክዕ ከምኡ ሴም ሜካኒዝም እዩ። ዓይኒ ከዓ ክትንከፍ ይኽእል እዩ ማለት እዩ። ከምኡ ልክዕ ከምቲ ናይ ኩሊት ናይ ዓይኒ ቸክ እውን የድሊ እዩ። እቲ ሽኮርያ ዘለዎ ማለት እዩ። ዓይኑ ከመይ ይሰርሕ ኣሎ፣ ማዕረ ክንደይ እቲ ዲያቤትስ ፕሮግረስ ገይሩ ኣሎ። ካልእ ናይ ልቢ ፀገም እውን ክመፀና ይኽእል እዩ። ምስኡ ዝተሓዝ ልክዕ ማለት እዩ። ምስቲ ናይ ሰራውር ደም እቶም ናይ ልቢ ዝምግቡ እውን ይትንከፉ ምሽ፣ ኩሉ ግዜ ኣብ ቀረባ እዮም። ወቕዒ ልቢ ከማዕብሉ ይኽእሉ እዮም። ኣብ ዝኾነ ግዜ ሓደገኛ ወቕዒ ልቢ እዩ ከማን ናይ ሽኮርያ፣ ምክንያቱ ቃንዛ ስለ ዘይስምዖም ሳይለንት MI ኢና ንብሎ። ሓደገኛ ዝኾነ ብዘይ ቃንዛ ኣፍ ልቢ ከይተሰምዖም ሃንደበት ጣዕ ክብሉ ይኽእሉ እዮም ማለት እዩ። ሕጂ ብሓፈሻ ምስዚ ናይ ነርቭ ዝተሓዝ ክኸውን ይኽእል እዩ። ኣብ ደቂ ተባዕትዮ ዝረአ ነገር ከዓ እንታይ ኣሎ? እዚ ናይ ሞትሎ ናይ ምቕናዕ ፀገማት ኣሎ። ፍርያምነት ሕጂ ብከምዚ ይጎደል ማለት እዩ። ኣብ ደቂ ኣንስትዮ እውን ብካልእ ምክንያት ይጎደል እዩ። ኣብ ናይ ደቂ ተባዕትዮ ግን ክቐንዕ ስለ ዘይክእል ፍርያምነት ብከምዚ ይፅሎ ማለት እዩ። እቲ ኣብ ዓበይቲ ሰራውር ደም ዘጋጥም ፀገማት ክንርኢ ኢና ሕጂ። እዚኦም ኣብቶም ንኣሽቱ እዮም ነይሮም። ኣብቶም ዓበይቲ ከም ዝበልናዮም ናይ ልቢ ሰራውር ደም ክትንከፉ ይኽእሉ እዮም። እዚኦም ሕጂ ወቕዒ ናይ ልቢ ከምፃልና ይኽእል እዩ። ናይ ሓንጎል እቶም ዓበይቲ ሰራውር ደም ክትንከፉ ይኽእሉ እዮም። እዚኦም ከዓ ወቕዒ ናይ ሓንጎል ከምፃልና ይኽእል። ወቕዒ ናይ ሓንጎል ሕጂ ስትሮክ ማለት እዩ። ስትሮክ ተጋጢሙካ ከዓ እዚ ኣካሉ ለሚሱ ንሪኦ ሰብ እሱ ማለት እዩ። ሕጂ ወቕዒ ልብን ወቕዒ ሓንጎልን ከምፃልካ ይኽእል እዩ። ካልኣይ ከዓ ፐሪፈራል ኣርተሪያል ዲዚዝ ንብሎ ኣሎ ብሰንኩ ዝመፅእ ማለት እዩ። ብፍላይ እቶም ካብ ልቢ ዝረሓቑ ክፋላት፣ ካብ ልቢ ዝረሓቐ ከዓ እግሪ እዩ። እቶም ሰራውር ደም ናይ እግሪ ይትንከፉ ማለት እዩ። እሶም ተተተንኪፎም ከዓ ደም ብግቡእ ኣይመፅእን እዩ። ከም ዝበልናዮ ናይ ዓንተ ወይ ናይ ነርቭ ፀገም እውን ኣሎ ምስ ሽኮርያ። እቲ ናይ ነርቭ ፀገም ምስዚ ናይ ሰራውር ደም ተሓዋዊሱ ሕጂ ዋላ ንእሽተይ ቁስሊ እንድሕር ኣጋጢማ ከምቲ ናይ ካልእ ክሓዊ ይክእል እዩ። ምክንያቱ ነቲ ቁስሊ ክሓዊ ብዝግባእ እቲ ናይ ስርዓት ምክልኻል ብደም ተፃዒኖም ክመፁ ኣይክእሉን እዮም ዘለዉ። እቲ ኤነርጂ እውን ልክዕ ከምኡ ኣይመፅእን እዩ ዘሎ። እዚ ኩሉ ተሓዋዊሱ ሕጂ ብፍላይ መብዛሕትኡ ሰብ ንምንታይ እግሩ ጥራይ ይቁረፅ ኣብ ሽኮር እንድሕር ኢልና፣ እግሪ ካብ ልቢ ዝረሓቐ ክፋል ኣካል ስለ ዝኾነ እዩ። ካብ ልቢ ተሪሒቑ ከዓ እቲ ደም ዝወሓደ ዝበፅሖ ይኸውን ኣሎ ማለት እዩ። ተወሳኺ ከዓ ሽኮርያ ተሃልይዎ እዚ ክንብሎ ዝፀናሕና ፀገማት ስለ ዘሎ ናብኡ የቃልዑ ማለት እዩ። ደቂ ኣንስትዮ ከዓ ፍርያምነተን ይትንከፍ እዩ ብሽኮርያ። እዚአን ሕጂ ናይ ፐሬድ ኢሬጉላሪቲ ክኸውን ይኽእል እዩ፣ ዘይምዕሩይ ክኸውን ይኽእል እዩ፣ ወይ ቀልጢፈን ፅግያት ክጅምረን ይኽእል እዩ፣ ደንጉዩ ክጅምረን ይኽእል እዩ፣ ወይ ቀልጢፉ ከቋርፅ ይኽእል እዩ፣ ወይ እንቋቑሖአን ቀልጢፉ ክውዳእ ይኽእል እዩ። ብዙሕ ፀገማት ኣሎ። ናይ ፍርያምነት እውን ብሰንኪ ናይ ሽኮር ክመፅእ ይኽእል እዩ። ኣብ መወዳእታ ከዓ ብሓፈሻ ሽኮርያ ናይ ምክልኻል ዓቕምና የጉድለልና እዩ። ነቶም ናይ ምክልኻል ዋህዮታት ደም ብግቡእ ከም ዘይሰርሑ ይገብሮም እዩ፣ እቲ ሽኮር ምብዝሑ ማለት እዩ። ስለዚ እዞም ኩሎም ተደማሚሮም ሕጂ ኣብ ዝኾነ ክፋል ኣካላት እዩ ሽኮርያ ሃስያ ከውርድ ዝኽእል። ብሓፈሻዊ ክንሪኦም ከለና ከዓ እዚኦም ይመስሉ እቶም ዘምፁልና ሳዕቤናት ማለት እዩ። ሕጂ ኣብ ኣፋውሳ ናይ ሽኮርያ እንድሕር መፂና፣ ኣብ ሕክምና ንገብሮ ኣፋውሳ ማለት እዩ፣ ታይፕ 1ን ታይፕ 2ን በበይኑ ዓይነት ኣፋውሳ እዩ ዘለና። ምክንያቱ ታይፕ 1 እቲ ኢንሱሊን ጠቕላላ የለን ኢልና ኢና፣ እቲ ሆርሞን የለን። ስለዘየለ ሕጂ ትትህቦ እንታይ እዩ? ነቲ ኢንሱሊን ትትክኣሉ። ትትክኦ ሕጂ ብመርፍእ ጥራይ እዩ ዘሎ፣ መርፍእ ይውግኡ ማለት። ኣብዚ ሕጂ እቶም ሕሙማት ግቡእ ኣፍልጦ ክህልዎም ኣለዎ። ዓቐኖም ክንደይ ይወስዱ፣ እቲ ዝውግእሉ ቦታ ብዙሕ ክትውግኣሉ ዘለካ ቦታ እዩ ዘሎ። ምክንያቱ ኣብ መዓልቲ ክልተ ግዜ ክትውጋእ ትኽእል፣ ሓንቲ ግዜ ክትውጋእ ትኽእል፣ ከከም ደረጅኡ እዩ። ተደጋጋሚ ኣብ ሓንቲ ቦታ ክትወጋእ ኣይትኽእልን ኢኻ። ስለዚ ኣብዚ ናይ ከብድና የማናይ ፀጋም ክኸውን ይኽእል እዩ፣ ኣብ ኢድና ክኸውን ይኽእል እዩ፣ ኣብዚ ናይ ቅልፅምና ላዕሊ፣ ኣብ ሰለፍና ክኸውን ይኽእል እዩ። እንዳቀያየሩ ክወግእዎ ከም ዘለዎም እዚ ግቡእ ትምህርቲ እዩ ዝወሃቦም። ብሓፈሻ ግን ነቲ ታይፕ 1 ዝበሃል እቲ ኢንሱሊን ምስ ሃብናዮም ኩሉ ግዜ ከዓ ብፍላይ ሓድሽ ሽኮርያ እንድሕር ሃልይዎ፣ እተን ቀዳሞት ኣዋርሕ ዘለዋ ኩሉ ግዜ ኣብ ፅዑቕ ምክትታል እዮም። ምክንያቱ ክንደይ ዓቐን ሽኮር የድልዮ ንሓደ እቲ ኢንሱሊን የድልዮ ክትፈልጥ ኣለካ። ምክንያቱ ፅባሕ ንግሆ ወይ ትሕቲ ዓቐን ተሂብካ ሽኮሩ ላዕሊ ስለ ዝኸይድ እዞም ክንብሎም ዝፀናሕና ፀገማት ክመፁ እዮም። ተብዚሕካሉ ከዓ ምውራድ ሽኮር ዝገደደ ሳዕቤን ክመፅእ እዩ። ስለዚ ኩሉ ግዜ ኣመጋግብኡ ሓድሽ ሰብ ሽኮርያ እንድሕር ሓሚሙ እታ ስሩዕ ኣመጋግባኻ ንገረኒ ኢኻ ትብሎ፣ እታ ኩሉ ግዜ ክምገባ ዝኽእል በቲ ዓቕሙ ተኽኢልካ እቲ ዝግባእ መግቢ ክምገቦ ዘለዎ ትነግሮን ትቕይረሉን፣ ዘይከኣል እንተኮይኑ ግን በታ ዘላቶ መግቢ እቲ ዓቐን ክንደይ ክኸውን ኣለዎ ኢንሱሊን ኢኻ ካልኩሌት ትገብር። ምስኡ ከዓ ምንቅስቓስ፣ ኣብ ሓደ መዓልትስ ክንደይ ምንቅስቓስ ክገብር ኣለዎ፣ ውሱን ክኸውን ኣለዎ ክትውስነሉ ኣለካ። ምክንያቱ ካብ ግምት ወፃኢ ክኸውን የብሉን። ምክንያቱ ልዕሊ ዓቐን ኤክሰርሳይስ እንድሕር ገይሩ ልዕሊ ዓቐን ሽኮር ክሃልኽ እዩ ክወርድ እዩ ማለት እዩ። ወይ ዘይገብር እንድሕር ኮይኑ ከዓ ብኣንፃሩ። ስለዚ እቲ ኤክሰርሳይስ ኣብ መዓልቲ ዝገብረን ክትዘራረብ ኣለካ ምስቲ ሕሙም፣ ኣመጋግብኡ መዓልታዊ እንታይ ይምገብ ክትዘራረብ ኣለካ። ሕጂ እዚ ኩሉ ኣብ ግምት ኣእቲኻ ክንደይ ኢንሱሊን የድልዮ ትውስነሉ። ምስ ወሰንካ ከዓ ትከታተል ኢኻ፣ ትወግኦ ከመይ ይሰርሓሉ ኣሎ። ሽዑ ኣብቲ ዘድልየካ ዓቐን ምስ በፅሐ፣ እቲ ዘድሊ ዓቐን ንብሎ ሕጂ እንታይ እዩ? ሽኮርያ ዝሓመመ ሰብ ቅድሚ መግቢ ሕጂ ካብ 70 ክሳብ 130 ሚሊግራም ፐር ደሲሊተር ክኸውን ትደልዮ ናይ ሓደ ሽኮር ዝሓመመ ሰብ ማለት እዩ። ልክዕ በዚኣ ኣብ ገዝኡ ዝኾነ ሽኮርያ ዝሓመመ ሰብ እዚኣ ክትህልዎ ብጣዕሚ ኣገዳሲ እዩ። ቅድሚ መግቢ ክንድዚ እንድሕር ሃልዩ ፅቡቕ ኣሎ ማለት እዩ። ድሕሪ መግቢ ከዓ መግቢ ምስ በልዐ ትሕቲ 180 ሚሊግራም ፐር ደሲሊተር ክህሉ ኢኻ ትደሊ ማለት እዩ። ሕጂ ልዕሊኡ ተሃልዩ ግቡእ ኣይተቋፃፀርክዮን ኣለኻ ማለት እዩ። እቲ ሽኮር ሕጂ ግቡእ ተዘይተቋፃፂርናዮ ምስ ግዜ እዞም ክንነግሮም ዝፀናሕና ፀገማት ይመፁ ማለት እዩ። ዓይኒ ክትንከፍ እዩ፣ ኩሊት ክትንከፍ እዩ፣ ናይ እግሪ ፀገማት ክመፅእ እዩ። ነዊሕ ግዜ ብልዑል መጠን እንድሕር ከይዱ ሽኮር ኣብ ደምና እሱ ፀገማት ክመፅእ እዩ ማለት እዩ። ስለዚ ነዚ ንኸየጋጥም ኢኻ ከዓ እቲ ዓቐን ኢንሱሊን ብግቡእ ምእንቲ ክመፅኣልካ ምንቅስቓስ ናይቲ ሰብ ብግቡእ ከተፅንዖ ኣለካ፣ ኣመጋግብኡ ብግቡእ ከተፅንዖ ኣለካ። ነዚ ሽዑ ኣብዘን ክንጠቕሰን ዝፀናሕና ሬንጅ ክመፅኣልና እቲ ግሉኮስ ይሕግዘና ማለት እዩ። ጎኒ ጎኒ እዚ ሕጂ ኩሉ ግዜ እንታይ እዩ? ምስ ሕማም ዘለዎም፣ ሕማም ሽኮር ዘለዎም ብፍላይ እቶም ታይፕ 2 ፀቕጢ ደም ይደረብ እዩ መብዛሕትኡ ግዜ። እዚ ፀቕጢ ደም ከዓ ናቱ ሳዕቤን ኣለዎ። ክልቲኦም ኣዝዮም ብጣዕሚ ሓደገኛታት እዮም። ብሓደ ተተደሪቦም ሰብ ብጣዕሚ ጥንቃቐ የድልዮም። መድሃኒቱ ብጥንቃቐ ክወስድ ኣለዎ። እቲ ደሙ ከዓ ነናቱ ማለት እዩ። ኣብ ፀቕጢ ደም ሕጂ ኖርማል እንተኮይኑ እቲ ሰብ ትሕቲ 140 ብ90 ክህልወና ኢና ንደሊ። ሕጂ ሓደ ሽኮርያ ዘለዎ ሰብ ክንፍውሶ ከለና ብኩሉ መገዲ ኢና ንሪኦ። ካልእ ኣማራፂ እንታይ ኣሎ? ካብ መድሃኒት ወፃኢ ማለት እዩ። ነታ ቆስጠ ክትቅይራ ትኽእል ኢኻ። እዚ ሕጂ ኣብ ምዕቡል ሃገር ጥራይ ዝረአ፣ ዋላ ኣብኡ እውን ብዙሕ ዘይርከብ፣ ብጣዕሚ ክቡር ስለ ዝኾነ እውን ኣብ ባይታ ብዙሕ ዘይንጥቀመሉ እዩ። ግን ነታ ቆስጠ ብምሉኣ ከምዚ ትራንስፕላንት ናይ ዝኾነ ክፋል ኣካል ዝግበር ነታ ቆስጠ ክትቅይራ ትኽእል ኢኻ። እዚ ግን ከም ዝበልኩም ክቡር እዩ። ዋላ ቀይርካያ እውን ነዊሕ ኣይጸንሑን እዮም። ን5 ዓመት ጸኒሖም ካብ ስራሕ ወጻኢ እያ ትኸውን። ምኽንያቱ ዘይናቶም ስለ ዝኾነት ከቢድ መድሃኒታት እንዳወሰዱ ስለ ዝኾነ ብዙሕ ኣብ ባይታ ዘይትጥቀመሉ ነገር እዩ። ወይ እውን ነቶም ኣይለት ሰልስ ዝበሃሉ ናይታ ቆስጠ ክፋል ንዕኦም ጥራይ ፈሊኻ ክትቅይሮም ትኽእል ኢኻ። ከም ዝበልኩም እዚ ግን ብዙሕ ኣብ ባይታ ዘይንጥቀመሉ እዩ። ናይ ታይፕ 1 ሕጂ በታ ኢንሱሊን ኢና ንኸይድ። እዞም ታይፕ 2 ዝበሃሉ ኸኣ ናይዚኦም ሕጂ ኢንሱሊን ኣይኮናን ንህቦም፣ ፍሉጥ ነገር እዩ። ምኽንያቱ ኢንሱሊን ዋሕዲ ኣይኮነን ዘለዎም። ጸገም ናይዚኦም እንታይ እዩ? እቲ ኢንሱሊን እዩ ምስራሕ ኣብዩ። እቶም ዋህዮታት ሲ ይነጽግዎ ኣለዉ። ከም መፍትሕ ኮይኑ ከፊቱ ግሉኮስ ከእቱ ዝግባእ ኣይሰርሕን ኣሎ። ስለዚ ነዞም ታይፕ 2 ንህቦም መድሃኒታት እንታይ እዮም ዝገብሩ? ነዞም ዋህዮታት ከም ዝቕበልዎም ይገብሩ ነቶም ኢንሱሊን፣ ወይ ከኣ ነታ ቆስጠ ዝያዳ ኢንሱሊን ከም ተፍሪ ይገብርዋ። ዝያዳ ኢንሱሊን ተፍርያ ከኣ ዝያዳ ጸቕጢ ስለ ዝገብሩሎም ነቶም ዋህዮታት ከእትዉ ተኽእሎ ስለ ዝህሉ ማለት እዩ። ሕጂ ታይፕ 1 ታይፕ 2 ኢልካ ከምዚ ማራ ዝተረሓሓቐ ጌርና ክንወስዶ የብልናን። እዞም ታይፕ 2 ዘለዎም ናብ ታይፕ 1 ክምለሱ ተኽእሎ ኣሎ። ምኽንያቱ እታ ቆስጠ ከም ዝበልኩም ልዕሊ ዓቐን ክትሰርሕ ትግደድ እያ። ውፅኢታውያን ስለ ዘይኮኑ እቶም ተሰሪሖም ዘለዉ። ስለዚ ምስ ግዜ ደኺማ ካብ ስራሕ ወፃኢ ትኸውን እያ። ካብ ስራሕ ወፃኢ ተኾይና ከዓ ልክዕ ታይፕ 1 ኮይኑ ማለት እዩ። ኢንሱሊን ኣይፈርን ኣሎ፣ ኢንሱሊን ክትህቦም ትግደድ ኢኻ። ሕጂ እዞም ታይፕ 1 መጀመርያ ብፍላይ እዞም ታይፕ 2 ዘለዎም ዓይነት ሽኮርያ፣ እዚ ኣብ ዓበይቲ ዝረአ ዓይነት ሽኮርያ ዝበልናዮ ማለት እዩ። ብምንታይ ኢኻ ትጅምር? መድሃኒት ኣይጅምረሎም ኢኻ ከማን መጀመርያ ኣዝዩ ላዕሊ እዩ ተዘይኮኑ እቲ ሽኮር መጀመርያ ላይፍ ስታይል ሞዲፊኬሽን ኢኻ ትጅምር። ኣመጋግቦኦም እቲ ናይ ሽኮር ኣመጋግባ፣ ሽኮር ዘይብሉ መግቢ ዝያዳ ድሓን ክንሪኦ ኢና። ከምኡ ክምገቡ ከም ዘለዉ ትሪኦም፣ ትነግሮም፣ ምንቅስቃስ ብግቡእ ክገብሩ ከም ዘለዉ ትነግሮም። ሽዑ ክሳብ 3 ወርሒ ዝኸውን ትከታተሎም። ጽቡቕ እንድሕር ሃልዩ ሽኮሮም፣ ብፍላይ እቶም ቅድመ ሽኮርያ ኣለዉ ዝበልናዮም 3 ወርሒ ምክትታል ትገብረሎም። ጽቡቕ ተተቋጻጺሮሞ መድሃኒት ኣየድልን፣ ትከታተሎም ጥራይ ብመግብን ምንቅስቃስን ማለት እዩ። ዋላ ሽኮርያ ኢልካ ዲያግኖስ ጌርካዮም ከለኻ ከዓ ብኡ ኢኻ ትጅምር። ምክንያቱ ጽቡቕ ክምለስ ይኽእል እዩ። እቲ ቀንዲ እቲ ስብሒ ስለ ዝኾነ እቲ ስብሒ ከም ዝጎድል እንድሕር ጌርካዮ ክመሓየሽ ተኽእሎ ኣሎ። ስለዚ መጀመርያ ብመድሃኒት ኣይጅምርን ኢኻ፣ ምንቅስቃስን ኣመጋግባን ግቡእ ዝኾነ ትምህርቲ ትህቦም። እንዳተኸታተልካ ጽቡቕ እንድሕር ሃልዩ ብኡ ትቕጽል፣ ተዘይኮይኑ ከዓ እዞም ዝበልናዮም ዓይነት መድሃኒታት ወይ ነታ ቆስጠ ብብዝሒ ከም ትሰርሕ ይገብርዋ፣ ወይ ከዓ እቲ ዝተሰርሐ ኢንሱሊን ዝበሃል ሆርሞን ኣብቶም ዋህዮታት ዝያዳ ውፅኢታዊ ከም ዝኸውን ይገብርዎ ማለት እዩ። እቲ ንህቦ መድሃኒት እዚ እዩ። ብሓፈሻ ግን ከም ዝበልኩኹም ናይ ሽኮርያ ልዕሊ እቲ መድሃኒት ንቕሓት ናይቲ ሕሙም እዩ። ስለ ዝኾነ ኢና ከዓ ዝያዳ ኣብኡ ፎካስ ጌርና ኢና ክንዛረብ። ሕጂ ሽኮርያ ዝሓመመ ሰብ እዚ ኣብ ሕክምና እቲ መድሃኒታት ይጅምር ኢልና ኣለና። ክገብሮም ዘለዎ ምክትታል ከ ኣሎ። መድሃኒት ወሲድካ ሽኮር ክንደይ ኣላ ጥራይ ኣይኮነን፣ ቀጻሊ ካብ ሕክምና ክርሕቁ ዘይብሎም ዓይነት ሕሙማት እዮም። ሕጂ እንታይ ትገብር? ሕጂ ኣብ 3 ወርሒ 3 ወርሒ እዚ ሄሞግሎቢን A1C ዝበሃል ኣሎ መርመራ፣ እዚ ግድን ክገብርዎ ዘሎ መርመራ እዩ። ኣብ 3 ወርሒ ኢኻ ትገብሮ። እዚ ሕጂ ተመሳሳሊ እዩ። እዚኣ ሕጂ ሎማዓንቲ ሽኮርካ ከመይ ኣላ ትነግረካ ምስ ዓቀንካ ሻዓ ማለት እዩ፣ ክትዕቅን ከለኻ። እዚ ሄሞግሎቢን A1C ግን ኣብ ዝሓለፈ 3 ወርሕስ ብሓፈሻስ ከመይ ነይሩ እዩ ስእሊ ዝህበካ። እዚ ሕጂ ዝያዳ ነቲ ሰብ ጽቡቕ ይቋጻጸሮ ኣሎ ዶ ኣይቋጻጸሮን ኣሎ ስእሊ ይህበካ ማለት እዩ። እዚ ሕጂ ኣብተን መጀመርያ 3 ወርሒ፣ ኣብተን ቀዳሞት ዘለዋ 3 ወርሒ፣ ኣብ 3 ወርሒ ምስ ጀመርና ማለት እዩ፣ 3 ወርሒ 3 ወርሒ ክንከታተል ኣለና። ነቲ ሕሙም እንዳተኸታተልናዮ ሽኮሩ ኣብ ጽቡቕ ደረጃ ምስ በጽሐ ግን ምስ ግዜ ኣብ 6 ወርሒ እውን ክንገብሮ ንኽእል ኢና፣ ሽግር የብሉን ማለት እዩ። እቲ ኣብ 1 ዓመት ዝግበር ምክትታል ከ ኣሎ፣ ዓመት ዓመት ክገብርዎ ዘሎ ማለት እዩ። እዚ ሕጂ ቀዳማይ እንታይ እዩ? ምክትታል ናይ እግሪ። እግሪ ሕጂ ሓደ ሕሙም ኣብ ገዝኡ መዓልታዊ ክከታተሎ ኣለዎ። ብበዓል ሞያ ከዓ ብውሕዱ ኣብ ዓመት ሓደ ግዜ ከይዱ ቸክ ክገብር ኣለዎ ማለት እዩ። ከመይ ይስምዖ ኣሎ፣ እቲ ናይ ነርቭ ከመይ ይሰርሕ ኣሎ ማለት እዩ። ቃንዛ ክስምዖ ይኽእል ኣሎ ዶ የለን ቸክ ይገብረሉ። ብሓፈሻ እውን ዙረት ደም ከመይ ኣሎ ቸክ ይገብረሉ፣ ዝኾነ ቁስሊ ከይህሉ እውን ቸክ ይገብረሉ። ምክንያቱ ኣቐዲምካ እንድሕር ይትንከፍ ከም ዘሎ ፈሊጥካ ነቲ ሕሙም እውን ግቡእ መጠንቀቕታ ስለ ትህቦ ማለት እዩ። ካልእ ናይ ዓይኒ እውን ልክዕ ከምኡ፣ እንዳ ዓይኒ ከይድካ ኣብ ዓመት ሓንቲ ግዜ ብውሕዱ ቸክ ክገብር ኣለዎ ሽኮርያ ዝሓመመ ሰብ። ካልእ ጸቕጢ ደም፣ ናይ ኮለስትሮል፣ ናይ ኩሊትና፣ እዚ ኩሉ ዓመታዊ ሕክምና ከይዶም ብግቡእ ቸክ ክገብሩ ኣሎ ማለት እዩ። ምክንያቱ ኩሊት ይትንከፍ ምሽልና ኣብ ዓመት ከድና ቸክ ክግበር ኣሎ። ምክንያቱ ክትንከፍ እንድሕር ጀሚሩ ዝወሃቡ መከላኸሊ መድሃኒታት ኣሎ ናብ ዝኸፍአ ደረጃ ንኸይከይድ። ስለ ዝኾነ ከዓ ኩሉ ግዜ ኣብ ዝበልናዮ ግዜ ኣብ ሕክምና ከይድካ ቸክ ክትገብር ኣዝዩ ኣገዳሲ ይኸውን ማለት እዩ። እዚ ሕጂ ኣብ ጥንሲ ጥራይ እዩ ተሓፂሩ ዝተርፍ። መብዛሕትኡ ግዜ ምስ ሓረሰቶ እቲ ቆልዓ እቲ ሆርሞን ናብ ቀደሞም ስለ ዝምለሱ ይጠፍእ እዩ። ኣብ ነብሰ ጾር ከላ ግን ብፍላይ ካብቲ 22 ካብ 20 ድሓን ንላዕሊ ሽኮር ከይህልዋ ቸክ ክትገብር ኣለካ። ምልክት ዘይክህልዋ ክእል እዩ ከም ዝበልናዮ። ስለዚ ከም ሩቲን ቸክ ክትግበር ኣለዋ ማለት እዩ። እዚ ሕጂ እንታይ ሳዕቤን የምፀላ ነታ ነብሰ ጾር ኢልና እንዲና ቀንዲ ክንግደስ፣ ቀንዲ ከም ዝበልናዮ ከቋርፃ እዩ ዘለዎ። ከቋርፅ ኢና ንፅበዮ። እንድሕር ቀፂሉ ካብ 2 ወርሒ 3 ወርሒ ድሕሪ ሕርሳ ካብኡ እንድሕር ሽኮር ቀፂሉ ሽኮር ሓሚማ እዛ ሰብ ማለት እዩ። ሽዑ ዝጀመረ ሪስክ ኣለዎ እንድዩ ክትቅፅል ትኽእል እያ። ሙሉእ ሙሉእ ግን ኣትሊስት ካብ 2 3 ወርሒ ድሕሪ ጥንሲ ከቋርፅ ኢና ንፅበዮ። ካልእ ሕጂ ንዝመፅእ ጥንሳ ፀገማት ከምፃላ ይኽእል እዩ። ሕጂ ሽኮር እንድሕር ሓሚማ ኣላ ኣብ ዝመፅእ ጥንሳ ከዓ ዝለዓለ ተኽእሎ ኣለዎ ሽኮርያ ንክትሓምም ማለት እዩ። ስለዚ ጥንቃቐ ይሓታ እዩ። ሕጂ ልክዕ እዩ ከም ዝበልናዮ እቲ ዓይነት ሽኮር ኣብ ጥንሲ ዝመፅእ እቲ ታይፕ 2 ንብሎ እዩ። ኢንሱሊን ብግቡእ እዩ ዘይሰርሕ እምበር ምፍራይ ስለ ዘቋርፅ ኣይኮነን። ስለዚ ከምኡ ስለ ዝኾነ እቲ ምንቅስቃስ ኣገዳሲ እዩ። ኩሉ ግዜ ድሕሪ ሕርሲ ሚዛን ይውሰኽ እዩ፣ ምስ ሕርሲ ስብሒ ኣካላት ይውስኽ እዩ። ምንቅስቃስ ጌራ ግን ከተጥፍኦ ኣለዋ። ምክንያቱ ሽኮር ንክትሓምም ኣብ ሪስክ ስለ ትህሉ ወይ ሓንሳእ ምስ ሓመመት ንክደጋገማ ኣብ ሪስክ ስለ ትህሉ ትሳ ትገብሮ ኣመጋግባን ምንቅስቃስን ወሳኒ እዩ ማለት እዩ። ዋላ ንድሕሪ ግዜ እውን ምስ ሓረሰት ድሕሪ ሕርሳ ከዓ እዚ ታይፕ 2 ዝበሃል ዲያቤትስ ከተማዕብል እውን ሪስክ ኣለዋ ማለት እዩ። ከተወግዶ ግን ትኽእል እያ። ከም ዝበልናዮ እቲ ምንቅስቃስን መግብን ጌራ ግን ከተወግዶ ትኽእል እያ። ኩሉ ግዜ ታይፕ 1 ከነወግዶ ኣሸጋሪ እዩ፣ ታይፕ 2 ከነወግዶ ግን ንኽእል ኢና። ሕጂ እንታይ እዩ ኣብ ሓደጋ ዘእትዋ? ሓንቲ ደስ እንታይ ተኮይና እያ ኣብ ግዜ ጥንሳ ሽኮር ዘጋጥማ እንድሕር ክንብል ኮይንና ከዓ ቀዳማይ ነገር ከስዓ እዩ ማለት ገዛፍ እንድሕር ኮይና እታ ኣደ ሪስክ ኣለዋ ማለት እዩ። ኣብ ግዜ ጥንሲ ሽኮር ክሕዛ ክእል እዩ። ካልኣይ ብዙሕ ዘይትንቀሳቐስ እንድሕር ኮይና ማለት እዩ። ሳልሳይ ከዓ ሕሉፍ ከም ታሪክ እንድሕር ሃልዩ ኣብ ግዜ ጥንሳ ሓሚማ ትፈልጥ እንድሕር ኮይና ሽኮር ወይ ዓብዪ ቆልዓ ገዚፍ ቆልዓ ማለት ወሊዳ ትፈልጥ ተኮይና ልዕሊ 4 ኪሎ፣ 4 ኪሎ ንልዕሊ እዩ ቅድሚ ሕጂ ወሊዳ ትፈልጥ ተኮይና ክትጠንስ ከላ ሕጂ ሽኮር ክትሓምም ተኽእሎ ኣሎ ማለት እዩ። ወይ ከዓ ፀቕጢ ደም እንድሕር ሃልይዋ ወይ ኣብ ስድራኣ ሽኮርያ ዘለዎም ኣባላት እንድሕር ሃልዮም ወይ ናይ ሕማም ልቢ እንድሕር ሃልይዋ እዚኦም ሕጂ ከምዚአን ዝበላ ነብሰ ጾራት ሕጂ ዝያዳ ጥንቃቐ የድልየና ማለት እዩ። ምክንያቱ እዚ ጀስቴሽናል ዲያቤትስ መሊተስ ዝበሃል ከማዕብላ ይኽእላ እየን ማለት እዩ። ከም ዝበልናዮ ግን ከነወግዶ ከዓ ንኽእል ኢና። ሕጂ ብኸመይ እዩ ዝጸልዎ? ሓንቲ ሰብ ኣብ ግዜ ጥንሲ ሽኮር እንድሕር ሓሚማ እንታይ ሳዕቤን የምጽእ እንድሕር ኢልና መጀመርያ እቲ ትወልዶ ቆልዓ ኣዝዩ ልዕሊ ዓቐን ገዚፍ ቆልዓ ክኸውን ይኽእል እዩ። 4 ኪሎ ንልዕሊ እዩ ማለት እዩ። እቲ ቆልዓ ተገዚፉ ከዓ ኣብ ግዜ ሕርሲ ብጣዕሚ ከቢድ ጸገም ከምጻላ ይኽእል እዩ ነታ ኣደ ነቲ ቆልዓ ማለት እዩ። ካልእ ምስዳድ ጥንሲ ኣሎ። ክውለድ ከሎ እውን ዘይንቡር ብግቡእ ዘይማዕበለ ቆልዓ ክኸውን ይኽእል እዩ። ጸገማት ዘለዎ ኣብ ተፈጥሮ ማለት እዩ። ወይ እውን ምውት ኮይኑ ከዓ ክውለድ ይኽእል እዩ። ወይ ታደ ከዓ ንባዕሉ ጸቕጢ ደም ከተማዕብል ትኽእል እያ። ሓደገኛ ዝኾነ ጸቕጢ ደም ዓይነት እውን ኣሎ፣ ፕሪ ኤክላምሲያ ንብሎ ወይ ኖርማል ጸቕጢ ደም ወይ እሱ ከተማዕብል ትኽእል እያ። ነታ ኣደ ሕጂ ከምዚ ሳዕቤን ክመጻ ይኽእል እዩ። እቲ ሽኮር ኣብ ግዜ ጥንሲ ምምጽኡ ማለት እዩ። እቲ ቆልዓ ኸ ብኸመይ ይጸልዎ እንድሕር ኢልና ብዓብዩ ከም ዝበልናዮ ገጂፍ ቆልዓ ኸውን እዩ፣ ናቱ ጸገማት ኣለዎ። ካልኣይ ከዓ ኣብ ግዜ ኣብቲ ቀዳሞት ሓንቲ ዓመት ክስዐ ከማዕብል ይኽእል እዩ፣ ዋላ እሱ ሪስክ ኣለዎ። ሕጂ ሽዑ ተማዕቢሉ ከዓ ናይ ሽኮርያ ንሓዋሩ ናይ ምምዕባል ተኽእሎ እውን ኣለዎ። ካልኣይ ሽኮር እውን ክወርድ ይኽእል እዩ። እታ ኣደ ኣብ ውሽጣ ከሎ ብብዝሒ ሽኮር ትህቦ ስለ ዝነበረት እቶም ኢንሱሊን ናቱ ልዕሊ ዓቐን በዚሖም እዮም ዝጸንሑ። ዋላ ካብ ኣደ ዝመጹ ምስ ተወለደ ሕጂ ስለ ዝስእኖ እዚ ሽኮር ብጣዕሚ ክወርድ ይኽእል እዩ ሽኮሩ። ሕጂ ሓደገኛ ሕጂ ከምዚ ዝበለት ኣደ እንድሕር ኮይና ውልድ ምስ በለት ቆልዓ ሽኮሩ ከመይ ኣሎ ቸክ ክትገብር ብጣዕሚ ኣገዳሲ እዩ ማለት እዩ። ምስ ዓበየ እቲ ቆልዓ ከዓ ኩሉ ግዜ ዋላ እቲ ቆልዓ ከይተረፈ ታይፕ 2 ዲያቤትስ ሜተስ ከማዕብል ተኽእሎ ኣለዎ። ስለዚ ሽኮርያ ኣብ ግዜ ጥንሲ ከምዚ ዓይነት ሳዕቤናት ኣለዎ ማለት እዩ። ሓፈሻዊ ሕጂ ከም ዝበልናዮ ግን ክውገድ ዝክእል ነገር እዩ። እዚ በዚ ኣመጋግባን ምንቅስቃስን ከነወግዶ ንኽእል ኢና።